ዘውግዖ ሓደ መዓልቲ ትብሎ ሰብ? እያሱ በርሀ። ኦ፣ እያሱ በርሀ። ንእያሱ በርሀ ኣነ እውን ብዛዕባ ቋንቋ ትግርኛ ከመይ ጌርካ ኢኻ ክሳብ ክንድዚ ዝኣክል ክትፈልጥ ደሊኻ? በርገድ ንሓመዱ እየ ማለት እዩ። ካብ ሕጂ ንደሓር ጓል መን ኮይነ ኸ ደኣ ኣነ? ምስ ኣብይ ኣሕመድ ኮይንና ሃገር ንሰርና ኣለ። ዓይነይ ድዩ ናይ ብሓቂ እዚ ተደሚርና ኣለና ገለ ዝብል? ኣብ ኣብይ ኣሕመድ እምነት ስለ፣ እቲ ብልጽግና እምነት ስለ ዘይብለይ ግን። ፖለቲካ ተቐያያራይ እዩ። ዘዋጽኦ፣ ኩሉ ዘዋጽኦ እዩ ዝገብር። ንኣስመራ ዝኸዱ ሰባት እኳ ደኒኖም ይኣትዉ፣ ደኒኖም ይወጹ። ብዛዕባ ሃገርካ ምዝራብ ፖለቲካ ኣይኮነን። ጨዋነት ክርስትና እዩ። ሰላም ጥዕና ሃበለይ ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ሰላም ከም ትህልዎ በዓል ምሉእ ተስፋ እየ ማለት እዩ። ብሩኽ ወዲ ብሩኻት። ኣብ ስራሕኹም ኣሳልጦ፣ ጥዕና፣ ምስ ስድራኹም ፍቕርን ሰላምን ከኣ ይምነየልኩም ኣብ ዘለኹዎ ኮይነ። የቐንየለይ። ሕጂ ንግዚኡ ምናልባት ኣብ ካሊእ ህሞት ትርከቡ እንተ ደኣ ኮይንኩም፣ tomorrow is another day ኢሉ ፈረንጂ። ጽባሕ ካሊእ መዓልቲ እዩ። ስለዚ ሎማዓንቲ ብዝኾነ ነገር ክንሓዝን ክንጠዓስ ግዜና ክነባኽን የብልናን። ዳይ ማለት እዩ ብሞራልን ብተስፋን። ናብ ናይ ሎማዓንቲ ቪድዮ እንኳዕ ብደሓን መጻኹም። ኣዝዮም ብጣዕሚ ምቁራት ዕላላት ኣለዉ። ሕራይ እስኪ ቀጽል፣ ቀጽል እስኪ። ቅድም ኢሉ ማለት እዩ ትማሊ ብዛዕባ ብርጌድ ንሓመዱ ዝምልከት ካልኦት ነገራት እውን ሰሪሐ። ኣብ ትግራይ ብዙሕ ነገር ኣሎ ማለት እዩ። ጠቕላልኡ ብዛዕባኡ እውን ሰሪሐ ኣለኹ። ተመሊስና እውን ክንመጾ ንኸውን። እስኪ ርእይቶ ነንብብ ሓደ ሓደ። እሺ። The Joke Vibes፣ welcome፣ welcome። ጠፊኡ ነይሩ ብጣዕሚ ማለት እዩ። ስለዚ ላይክ፣ ላይክ ገይርለይ ኣሎ። ሲልቫና ኣባዲት። ሓራይ፣ ሽደን ኣነስ ካብዞም ብርጌድ ንሓመዱ ፈልየ ኣይርእየካን እየ። ንዓይ ከም ኤርትራዊ ንሰላም ዘምር ጎራሕ። ሓራይ፣ እሺ፣ ጎራሕ ኮይነ ማለት እዩ። እሺ፣ ሓራይ እምበኣር እንድሕር ከምኡ ኮይኑ፣ ሲልቫና ሓፍተይ፣ ንሰላም እየ ዝዝምር ዘለኹ፣ ኣፍተር ኦል ንሰላም እየ ዝዝምር። ትማሊ እንታይ ተባሂሉ እየ እምበር፣ ኣነ እኮ ጽላኣት ኣይኮንኩን ዘሚረ። ብርጌድ ንሓመዱስ እንታይ ኣመሓላሊፎም? እዚ ኸኣ ወቕታዊ ኩነታት ወይ ከኣ ሓዱሽ ዝበሃል ዘሎ ነገር እንታይ ኢሎም ኢለ እየ ማለት እዩ ተዛሪበ። ቀጸልና። ኣብ መልሓስኩም ድዩ ዘሎ እዚ ኩሉ ዝበልካዮ ዕጥቂ? ኣሃ፣ ንኪሮስ ማለት እዩ። እሺ። ኣየ ኪሮስ ሃዳሚ ፈኸራ፣ ፈኸራ እሞ ዝኽእለካ የለን። ክሓተካ እስከ፣ ተመክሮ ናይ ኩናት ኣለኒ ትብልሲ፣ ምስ 39 ዶ ኣይኮንካን ኔርካ ዶስ ምስ ካሊእ ኣሃዱ ኮይንካ ኢኻ ተመክሮ ኣጥሪኻ ዝብል ኣሎ ማለት እዩ። 39 ኣሃዱ ኸ እንታይ እዮም? እዚኦም ኣይፈልጦምን እየ። ብዛዕባ 39 ኣሃዱ፣ ደቂ 39 ኣሃዱ ማለት እዩ፣ ብደንቢ ጌርኩም ጸሓፉለይ። እንታይ ገጢሙኩም ነይሩ? እንታይ እዩ ዝመስል ነይሩ እቲ ኩነታት? ምናልባት ክፈልጦ ደስ ዝብለኩም እንድሕር ደኣ ኮይኑ ማለት እዩ። እዚ እንተትፈልጦ ጽቡቕ እዩ ትብሉኒ ንዓይ። ወዲ እሪቱ ላይክ፣ ላይክ፣ ፈገግ ኢለ ኣሎ ማለት እዩ። ሓራይ መብራህቶም ብስራት ናይ ብሓቂ ጽቡቕ ኣለኻ ኣጆኻ ኢልኒ ኣሎ ማለት እዩ። መብሪ ሓወይ፣ ቴንክስ። ኤልያስ ስዩም፣ ብርጌድ ኦ፣ ብርጌድ ዜሮ ድዩ? ብርጌድ ኦ፣ ወይ ብርጌድ 00 ሓደ ጽሒፍልኩም ኣሎ ማለት እዩ ንብርጌድ ንሓመዱ። ለምለም መሓሪ፣ ብዛዕባ ማዕበልን ኤሪትራውያንን ኣብ ዘየድሊ ኣይትእተው። ነንሕድሕዱ ኤሪትራዊ ድላዩ ይበሃሃል። ንስኻ ትግራዋይ ኢንትሪ እንታይ ይምልከተካ? ንሰላም ግዳ ዘይትጉስጉስ። ኣነ ግን ማለት እዩ፣ ሕጂ ለምለም መሓሪ ሓፍተይ ማለት እዩ፣ ርግጸኛሲ ኣነ ድየ ንሰላም ዝጉስጉስ ዘለኹስ ማዕበል ወይ ኣረጋይ ሓጎስ? እዚኣ ሕጂ ንእሽትለይ ማለት ንሰላም ምጉስጓስ ማለት ከምታ ኣነ ትርደእኒ፣ ከምታ ንዓይ ተስምዐኒ ንሰላም እየ ዝጉስጉስ ዘለኹ ኢለ እየ ዝኣምን። ካብዚ እውን ፈንተት የብልኩን ዝኾነ ይኹን መዓልቲ ማለት እዩ። እንታይ ደኣ እያ ደኣ እታ ንሰላም ጎስጓስ ንበይነይ መጺኣትኒ ማለት እዩ። ሓራይ ኣይተሳውር፣ ኣሃ፣ ኣይተሳውር፣ ኣይተጓሃህር። ኣብ ትግራይ ዘሎ ኣጓሃየረ ድየ ኣሎ እኮ እየ ዝብል ዘለኹ። ሽደን፣ don't compare your knowledge about politics. ማዕበል knows way more than you. ነባዒት ማና። ኣሃ፣ I didn't compare myself with ማዕበል. Maybe he knows a lot of things about the politics. Maybe he knows about what's happening really, but he's not talking about what is really happening. Rather, he is contemporarily hiding himself behind the scenes so as to be seen like he knows everything. That's why he's not talking about the real politics and the situation. I'm talking about the politics, about what's happening really. And what's happening really in the background or in the ground is known as politics. Politics means of the public. So as a public figure, or not a public figure, but as the public member or the social member of my public, I'm talking my own point of view or attitude. That's why I'm doing, you know? ዋይ፣ እቲ እንግሊዝኛ ካበይ ኣምፂኦ? ያው፣ ናብ ናይ ሎማዓንቲ ቪድዮ ከዓ ክንከይድና ማለት እዩ። ብዙሓት ምቁር ጥዕም ዝበሉ ቪድዮታት ኣለዉ። Let's go! Welcome to Shidden Reacts One. ሓራይ፣ ናብዚ ድምር ኢልና ኣለና ማለት እዩ። ኪሮስ ጠቕሊልና ኢና መፂና ዘለና። ክንደይ ቆልዑት ኣለካ ሳሚ? ኣነ? ኣነ ትሽዓተ ሓደ ተሪፍኒ ኣሎ ናብ 10 ክብል። 10 ኣነ ኣለኹልካ ጓልካ ግበረኒ። ጓልካ። ሽዑ ክልተ ከብዲ ንኸውን። ሽዑ ኣነ ክልተ ከመፅአ 12 ንኸውን። ዋይ እሞ ወስ ኣነ እኮ ወስ ኣነ ናተይ ገይረ ኣለኹ። ስኻ ሓላፍነት ናይ ሃገር፣ እዚ እኮ ድሕነት ሃገር እዩ ዝበሃል ዘሎ። ኩላኻ ክተት እዩ ዝበሃል ዘሎ። ነፍሲ ወከፍ ኤርትራዊት ኣደ 10 ቆልዓ ክትወልድ ኣለዋ ተባሂሉ ዘሎ። ኣብዚ ውሽጢ ዓመት እዚ 10 ቆልዓ ክትወልድ ኣለዋ። ጠቕላላ ኣብዚ ቀረባ ግዜ ሲ ኤርትራዊ ሲ ናብ 12 ሚልዮን ክሰግር ኢና ዘለና፣ ናብ 20 ሚልዮን ገለ ዝኣክል ኢና ደሊና ዘለና። በርክት መሬት ብጣዕሚ ገፊሕ መሬት እዩ ዘለና። ስለዚ እቲ መሬትና ከዓ ሰብ ተዘየልዎ ካብ ጓና ነምፃሉ ደቂ ዓድና ክመልእዎ ደሊና። ንዕመ ፍረዩ ፍረዩ ዓዲ ጓና መፂኦም ከይበልዑና ተባሂሉ እኮ ቀደም። ስለዚ ኣብ ዓመትስ በቃ ሽዱሽተ ቆልዑ ክወልድ እዩ ዝደሊ ዘሎ መን? ሳሙኤል ሃይለ ኣርዓዶም ከምኡ ይደሊ ኣሎ። ሓይሊ ሰብ ወስኽ ሳሚ ሓወይ። ሸረፈለው በሎ ነቲ ዋላ ነይን እሞ ሸረፈለው ክብሎ እታ ወዲ። ኦ ማይ ጉድነስ ኢሉ ማለት እዩ። ሓራይ እስኪ ብጣዕሚ ኣስሒቕኩምና ኣለኹም። እስኪ ንቐጽል ናብዛ ቆልዓ። ብጣዕሚ ተድንቕዮ ወይ ከዓ ብጣዕሚ ትፈትውዮ ክትረኽብዮ ደሊ ሰብ መን እዩ? በቃ ሓንቲ ሳብ ረኺበስ ሰላም ምበልክዎ ወይ መውቃዕክዎ ደስ ምበለኒ ነይሩ ትብልዮ ካብ ዘለዉ ዋላ ካብ ዝሓለፉ? መለስ ዜናዊ። መለስ ዜናዊ? ዋው። መለስ ዜናዊ ንምንታይ? እንድዒ ብጣዕሚ ስማርት፣ ብጣዕሚ ማለት እዩ ልዕሊ መጠን። ኣነስ ከመይ ድዩ ዝኾነ ጥያቄ ክሓቶ ይደሊ፣ ዝኾነ ዝተፈላለዩ ሕቶታት ሓቲተስ ዝኾነስ ከግኒ ይደሊ። ክርኢ ክትደሊ። ዓብዪ ነገር ከም ለግንለስ ተስፋ ነይርኒ። ንስኹም ከ ከም መለስ ከ ትኮን ኢኸ ኣጆኺ። ኣቡሸከ ረኺበዮ ተዘውግዖ ሰላም ተዝብሎ ንእሽተይ ዋላ በቃ ምጭባጥ ጥራሕ በቃ ደስ መለኒ። ሓደ ደቂቃ ተዘውግዖ ሓደ መዓልቲ ትብሎ ሰብ። እያሱ በርሀ። እያሱ በርሀ። ያው ክልቲኦም ባይ ዘ ወይ ዝገርም መረፃ እዮም መሪፆም። ማለት ከከም ፊልዶም ድዩ ኣይ ዶንት ኖው ዋላ ከከም ድልየቶም። ግን እንታይ ተረዲእኒ እዞም ቆልዑ ዝመረፅዎም ምርጫታት ክልቲኦም ፐርፌክት ዝኾኑ ሰባት እዮም መሪፆም ማለት እዩ። እያሱ በርሀ ኣነ ክረኽቦ ተዝደሊ እቲ ፅቡቕ ግጥምታትካ፣ ግጥሚ ሕጂ ኣብ ምፅሓፍ ጎበዝ እየ ምሽ ኢለኩም ነይረ። ዎ ዘይነገርኩኹም ድሕረ ደጊም ማለት እዩ ፅብቕ ፅብቕ ዝበሉ ግጥምታት ሓደ ክፅሕፍ እየ ማለት እዩ። ስለ ኣብ መጀመርታ ዋላ ዝኾነ ነገር ክብለኩም እየ። ካልኣይ ከዓ ሓንቲ ኣፕሊኬሽን ዲቨሎፕ ይገብር ኣለኹ ብዛዕባ ዩቲዩብ እያ፣ እሳ ከዓ ነቶም ትደልዩ ማለት እዩ ብነፃ ወዲአ እየ ቀሪበ እየ ንእሽተይ እያ ተሪፋትኒ። ኤኒዌይስ ቀጸልና እሞ ንእያሱ በርሀ ኣነ እውን ብዛዕባ ቋንቋ ትግርኛ ከመይ ጌርካ ኢኻ ክሳብ ክንደይ ዝኣክል ክትፈልጥ ደሊኻ ወይ ክኢልካ ከመይ ጌርካ ምበልክዎ ነይረ። ቀሊል ከም ዝኸውን ትመልስ ዋላ እንዳፈለጥክዎ ግን ከም ዘለኩም ሓደ ሓደ ግዜ ሰነፋት ስለ ዝኾንና ንሕና ኣቋራጢ መንገዲ ዘሎ ዝመስለና ከምኡ ማለት እዩ። ትኽክለኛ ምርጫ ኢኹም መሪጽኩም። ንስኻ እያሱ። ብጣዕሚ ተድንቐኻ ኣቦ ኪነት እኮ እዩ። ወዶ ተትረኽቦ ደስ ምበለካ። ኣነ እውን ተዝረኽቦ ደስ ምበለኒ እያሱ። ደሓን ንስኹም ከዓ ከም እያሱ ትኾኑ ከም መለስ ትኾኑ። ወዶ። ሰላም ክቡራት። ሰላም። ኣነ ኢደ ሂበ ኣለኹ በርገር ንሓመዱ እየ። እሺ። በርገር ንሓመዱ ዶስ በርጌድ ንሓመዱ? ጥራሕ ክመሃር ከጽንዕ ከለሊ እየ ዝጽዕር ነይረ። ሕጂ ግን እቲ ሓቀኛ በርገር ንሓመዱ ኮይነ ረኺበ ኣለኹ። ኣን በርገር ንሓመዱ፣ በርገር ንሓመዱ ትቅበሉኒ ተስፋ ገብር። ተዘይተቐበልኩምኒ ከዓ ጉዳይ ኣይኮነን። ናይ ባዕለይ በርገር ንሓመዱ ከውፅእ እየ። በርገር ንሓመዱ እየ ማለት እዩ። ካብ ሕጂ ንደሓር ጓል መን ኮይነ ኸ ደኣ ኣነ? ጓል መን ኮይነ? ሰንዓፈ ስመጃና መነኽሰዊት ተኾይነሲ ከመይ ኢለ በርገር ንሓመዱ ዘይከውን? ኣም ትግራወይቲ ባይዘወይ፣ ኣነ ትግራወይቲ እየ። ጭው ዝበልኩ ትግራወይቲ፣ ጭው ዝበልኩ ትግራወይቲ። ናይ ስድራ ዝግድሰኒ ኣይኮነን፣ ኣነ ግን ትግራወይቲ እየ። ነብሰይ ረኺበ ኣለኹ። ሃሌሉያ። ኣሜን በሉ። ሃሌሉያ ትበሃል ተላ ኣነ በቃ ናብኡ ዝወስደኒ ዘሎ ኢለኩም ማለት እዩ። ኣነ ትግራወይቲ ኢላትና ኣላ። ሓራይ ሓንቲ ቆልዓ ምስ ወሊድኪ ዶ ኢኺ ምስ ክንደይ ኢና ክንቅበለኪ ማለት እዩ። ሓዳሽ ሓይሊ ወሲኽና ኣለና ማለት እዩ። ዌልካም ናብዚ ሚድያ፣ ዌልካም ጓል ዓበይቲ ማለት እዩ። ጓል ዓበይቲ እንዳፈዘዘ ኢሉ እንዳፈዘዘ እዩ መድያኽ እንዳፈዘዘ። እስኪ ድጂ ሓዘካ። ተደመረናል፣ አንድ ኮነናል። ምስ ኣብይ ኣሕመድ ኮይና ሃገር ንሰርህና ኣለ ይብሉ ኣለዉ እዞም። ዋ ዓይነ ድዩ ናይ ብሓቂ እዚ ተደሚርና ኣለና ገለ ዝብል? ዋ ብርጌድ ንሓመዱ ዋ ብጥዕና ኣለኩም ድዩ ንምዃኑ? ቁሩብ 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 ናይ ሰብ ነገር ኣየጨንቐኩምን? ዋ ሕራይ ደስ ኢልኩም ሕጂ ኣብ ዲያስፖራ ዘሎ ህግደፍን ባርያንሲ ኣብ ስሪኦም ሸይኖም። እቲኦም ገሊኦም ወረ ከምዚ ናይ ገመል እዮም በዚ ዓፍራ ኣውፂኦም። እቲ ብኤርትራ ዘሎ እሞ ብምሉኡ ህግደፍ ውፅኣት ሒዝዎ። ዓብዪ ሰብ ኮይኑ ማለት እዩ። ዓብዪ ሰብ ኮይኑ ናይ ዓብዪ ሰብ ዘይዛረብ በቃ እንታይ እዩ ትበሃል ሕጂ? እንታይ ይበሃል ሕጂ እዚ? ዓብዪ ክንዲ ገለ ኮይኑስ ናይ ዓብዪ ዘይዛረብ እንታይ ትብልዎ ንስኹም? ኣነ ንእሽትለይ ዓብዪ ምበልክዎ፣ ግን ንእሽትለይ ዓብዪ ትርጉሙ እንታይ ማለት ድዩ መሲልኩም? ኣረጋዊ ማለት ሲ ዝተረድኦን ዝተወድኦን ኩሉ ነገር ዝፈልጥ ማለት እዩ ምሽ? ሕጂ ኣነ ትቴልዩ ፍራንክል ማለት እዩ ቃልሲ ብርጌድ ንሓመዱ ይድግፍ እየ። እዚ ክብል ከለኹ ግን ኣብ ኤርትራ ዘሎ ደጋፊ ህግደፍ ይጸልእ እየ ማለት ኣይኮንኩን። ሕጂ ንኸስሮም ንኽልቲኦምስ ክኸስሮም ስለ ዘይደለየስ ኣጠዓዒሙ ይዛረብ ኣሎ ዝብል ሰብ ክመጽእ ይኽእል። ኖ፣ ኣነ ዝብል ሓሳቦም ንኣብነት ዘይተረድኦም ኣብ ኤርትራ ዝተተሓዙ ሰባት ኣለዉ። ተረዲእዎም በቲ ርኹስ ስርዓት ማለት እዩ ተቐይዶም ዝነብሩ ኣለዉ። እቶም ዝተረድኦምን ዝተወድኦምን ነቲ ቃልሲ ደገፍቲ እዮም፣ ግን ኣፎም ክዛረቡ ኣይኽእሉ። ኣበይ ኮይኖም ክቃለሱ እውን ኣይኽእሉ፣ ዋላ ተዝሓስቡ ማለት እዩ። እቶም ዘይተረድኦም ከዓ እቲ ቃልሲ ብብርጌድ ንሓመዱ ይኹን በቶም ዝተረድኦም ክካየድ እንተሎ ምናልባት ኮይኖም እንተተረኺቦም ኣብቲ ሽግር እንድሕር ዳ ኣለዉ ኢንቮልቭ ምግባሮም ኣይተርፍን። ስለዚ ኣብ ምፍታሕ ክሳተፉ እዮም ማለት እዩ። ሕጂ ኣብዚ ሎሚ ግዜ ዝድለ እንታይ እዩ ሓሳብ? ዋይ፣ ምክንያቱ ሎሚ ዘበነ ጠረጴዛ እዩ፣ ዘበነ ውዕል እዩ፣ ዘበነ ኣግሪመንት እዩ፣ ዘበነ ፔፐር እዩ። ሓደ ሓደ ግዜ ሓይሊ ኣይትጥቀምን ማለት ኣይኮነን። ሎሚ ሓይሊ ክትጥቀም ተፈቲንካ ግን ኮላተራል ዳሜጅ ይበሃል። በቃ ንስኻ ትዓኑ፣ እቲ ንዓኻ ጸላእ እየ ዝበልካዮ ትዕንዎ፣ ተታሒዝካ ኢኻ ግን ትዓኑ፣ እመነኒ ማለት እዩ። ስለዚ ቃልሲ መፍትሒ ኣይኮነን። ናይ ሓሳብ ዲስከሽንን ከምቲ ሕጂ ብርጌድ ንሓመዱ ዝገበሮ ዋዕላን ገይሩ ሓደ ሰብ ከስርጽ ይኽእል ዶ ሓሳባቱ? የስ ኦፍ ኮርስ፣ ንምንታይ ዘየስርጽ? ንሱ ኸ ትድግፍ ዶ ከምዚ ዓይነት ሓሳብ? ኣነ ብጣዕሚ ደስ ዝብለኒ። እንታይ ደኣ ዘይትድግፍ? ከምቲ ኣብ ትግራይ ዝካየድ ዘሎ ማለት እዩ። ትግራይ ነንባዕላ ትዋቐጥ ኣላ። ብኻሊእ ኣበሃህላ የማነ ጸጋም ላዕላይን ታሕታይን ኮይኖም ኣለዉ ማለት እዩ። ስለዚ መራሕቲ ትግራይ ኣምር ዘይብሉ 3 ዓመት ተቓሊሶም ንበለል ዝወፅሉ ዘረባ ይዛረቡን ይገልጹን። ከም ዓብዪ ዓወት ዝሰርሑ ከዓ ኣብ መወዳእትኡ ፌል ገይሮም እንተለዉ ማለት እዩ። ነዚ ብቓላት ሚእትን ገለመለን ግዜታት በብወርሑ መገለፅታት ይህቡ። እዚ ውድቀት ይበሃል። ስለዚ ጠረጴዛ እንታይ እዩ? መፍትሒ ውድቀት እዩ። ሎሚ ዘመነ እንታይ እዩ? ዘመነ ሓሳብ፣ ዘመነ ኢንፎርሜሽን እዩ። ሎሚ ዘመነ ምትኹኳስ፣ ዘመነ ሃደን፣ ዘመነ ላዕሊ ታሕቲ ኣይኮነን። ግደፎ እሞ ንሕና በዚ ጠጠው ኢሉ ሓደ ግዜ ምስ ተኮስካዮ ዝመውቕ ብረት ንታኮስ ዘለና ሲ እዞም ኒውክሊየር ኢነርጂ ሒዞም ማለት እዩ። በዓል ዴቪድ ሺልድ ሒዞም፣ በዓል ኣይረን ዶም ሒዞም፣ በዓል እስራኤል ርኢኹሞም ማለት እዩ። እንታይ እዮም ተጋቢሮም? ተጠሓሒኖም እዩ ዝበሃል ብኻሊእ ኣበሃህላ። ስለዚ ዓድኻ ተመሊስካ ህንፅ ዝወዓልካያ ተፍርሶ፣ ካሊእ ዓዲ ክትዝርግሕ ትውዕል ማለት እዩ። ናይ ስቴት ፎርሜሽን ፕሪንሲፕል ምናልባት ናይ ቀደም ምስ ቢግ ባንግ ቲኦሪ ዝተተሓዘ ኣተሓሳስባና ከምኡ ቢግ ባንግ እዩ ነይሩ። ሕጂ ግን ቢግ ባንግ ኣይኮነን። ግሎባል ዲስታንስ ታይም ዲኬይ እዩ እቲ ዘመን። ይንእስ እምበር ዓለም ይሰፍሕ ኣይኮነን ዘሎ። ቀደም ግን ዓለም ትሰፊሓ ነይራ ማለት እዩ። ሕጂ ሪቨርስ እኮ እዩ ዝኽየድ ዘሎ። መሬት ጸቢቡኒ፣ ንስኻ ምሳይ ወዲ ዓደይ ኮንካ ኣይትነብርን። ተወሊድካሉ እንዲኻ ይኣኽለካ፣ ክንደይ ሰፊሕ መሬት እኮ እዩ ዘለካ። በቃ ሓሪስካ ዘይተጠቐምካሉ ኣይሕርስ እንተኢሉካ ኦፍ ኮርስ ክልተ መንገዲ ኣለካ። ነቲ ሕርስን ዝበለካ ማለት እዩ ክተእምኖ ትፍትን፣ ነቲ ኣይኣምንን ዝበለካ ክትዋግኦ ክትፍትን ኢኻ፣ መማረፂ ስለ ዘይብልካ። እዚ ንኽትገብር ግን ኩሉ ግዜ ቅድም ቀዳድም ማለት እዩ ዋር ሞንገሪዝም ወይ ከዓ ኤክሰሲቭ ናሽናሊዝም ሒዝካ ተበጊስካ ናብ ከምዚ ዓይነት ማለት እዩ። ኩሉ ነገር ኩናት ወዲ ኩናት ገይረ እየ ዝኸፍቶ ትብል ተኮይንካ ማለት እዩ ደልሃመት ቁልቁለት ኢኻ ትኸይድ። ኩናት ንብረት የበልዕ፣ ሰብ የጥፍእ፣ ዓዲ የዕኑ፣ መሰረተ ልምዓት ከም ዘለዎ ይሕንሽሽ፣ ትሕተ ቅርፂ ማለት እዩ። ስለዚ ኢንፍራስትራክቸር ዝበሃል ነገር የለን። ዓዲ ክትምዕብል ተኮይና እንታይ የድልያ? ፓወር የድሊ፣ መንገዲ የድሊ፣ ትራንስፖርት። ኩናት ከዓ ነዚኦም እንታይ እዩ ዝገብሮም ማለት እዩ? ዝነበሩ ከም ዘይነበሩ ይገብር። You got the point? እዚ እዩ እቲ ርኡይ ሓሳብ ማለት እዩ። ኣብዚ ስርሑ ኣድሂብኩም ኣተኪርኩም ኣብዚ ስርሑ። ጉዳይ እዚኣ ጣሊልኩማ ዲኹም? እንታይ እታ ምስጢር ኢለ ብዓውታ ይኹን ብውሽጢ ሓቲተ ንጹር መልሲ ይረኸብኩ። ሕጂ እውን እምነት ዝበሃል የብለይ ኣብ ኣብይ ኣሕመድ ማለት እዩ። ኣብ ኣብይ ኣሕመድ እምነት ስለ ዋቲ ብልጽግና እምነት ስለ ዘይብለይ ግን ነቲ ካልእ ከዓ በቃ ራብሽ ኢልካ ከተተሓሕቶ የብልካ። ስለዚ ብኻሊእ ኣበሃህላ እንታይ እዩ ዘሎ ማለት እዩ? ተቀያያራ እዩ። ብዝኾነ ፖለቲካ ተቀያያራ እዩ ዝብል ንጎይታ ኣሰና ቅድም ኣቢሉ ክነግሮ እዩ ማለት እዩ። ስለዚ ኣማኑኤል እውን ዝዛረቦ ዘሎ ኣማኑኤል ኣቦና ወይ ሓወይ ማለት እዩ ዝዛረቦ ዘሎ እውን ንሱ ብተመሳሳሊ እዩ። ማለት ራብሽ ኣይኮነን፣ ከውድቆ ከተሓሕቶ ከወራርዶ ከንቋሽሾ ኣይደለኹን፣ ግን ኣካይድኡ ኣጽኒዐ ማለት እዩ። ኣብ ምንታይ ኣለኹ ክፈልጥ ሓቲተ ነይረ መልሲ ኣይረኸብኩን ይብል ኣሎ። እሱ ኦኬ ከም ደስ ዝበሎም ማለት እዩ። ንሳ ናቱ ዘረባ እያ። እስኪ ብዛዕባ እዋናዊ ዛዕባ ነውግዕ። ፖለቲካ ተቀያያራ እዩ። ዘዋፅእ ኩሉ ዘዋፅኦ እዩ ዝገብር። ዘዋፅኦ እዩ ህዝቢ ትግራይ ዘዋፅኦ ይገብር። ዝኾነ ውድብ ዘዋፅኦ ይገብር። ህወሓት ድዩ ዘዋፅኦ ይገብር። ዝኾነ ዓረና ዘዋፅኦ ይገብር። ኤኒወይ ብርጌድ ንሓመዱ ኣዲስ ኣበባ እዮም ዘሎ። ኣዲስ ኣበባ ይኸዱ ነይሮም ኣብቲ 2 ዓመት ሙሉእ ኣንጻር ፌደራል መንግስቲ፣ ኣንጻር ህግደፍ፣ ኣንጻር ኣብ ትግራይ ዝነበረ ወራር እዮም ነይሮም እዚኣቶም። ኣብ ጎኒ ዝተወፅእ ህዝቢ ትግራይ እዮም ነይሮም። ነገር ተቐያይሩ። ኣነ ብዛ ኣለኹዋ ኣለኹ፣ ኣነ ብዛ ኣለኹዋ ኣለኹ። ንሳቶም ዘዋፀና እዮም ዝብልዎ ከይዶም ኣሎ። ፌደራል መንግስቲ ትማሊ ጸላኢኦም እዩ ነይሩ፣ ኣየእትዎምን ነይሩ ትማሊ። ከም ትግራዋይ ተጋሩ እዮም እያ ዝብልዎም ነይሮም። እቶም ህግደፍ እኮ እዚኣቶም ተጋሩ ኢኹም፣ ንስኻትኩም እኮ ኤርትራውያን ኢኹም እዮም ዝብልዎም ነይሮም። ሕዚ ነገር ተቐያይሩ፣ ንሳቶም ብቦሌ ኣትዮም፣ ኣነ ብቦሌ ኣትን። ቦሌ ኣትን። እዚ ኣነ እንታይ ክበሃል ይኽእል? ኣነ ሻዕብያ ክበሃል፣ ፈታዊ ሻዕብያ ዝበሃል። ብናይ ጌታቸው ቋንቋ እየ ዘዛረቦ ዘለኹ። እዚ ንሳቶም ዘዋፅኦም እዮም ዝገብሩ። ኣብይ ዘዋፅኦ ይገብር። ማንም ብርጌድ ንሓመዱ ናይ ሎማዓንቲ ዝገርም ነይሩ ሎማዓንቲ። ስለዚ ዝገርም እንተ ኢልኩም ማለት እዩ። ሕጂ ሽደንስ ኣይትፈልጥን ኢኻ ብዙሕ ምሽ ኢልኩም ነርኩም፣ ግን ንሱ ዝገርም ይብሎም ኣሎ። ዝገርም እዩ ማለት እዩ። ዘይገርም መንእሰይ። 4 ኪሎ ቁልፍ ሳይቀበል ሮጥ ብሎ አስመራ ሄዶ ከሻዕቢያ ጋር እርቅ ያደረገው ዶክተር አብይ ህወሓትን እንዲጠርጉለት ብሎ ነው። ልክ የህወሓት ውጊያ ሲያልቅ ደግሞ ኤርትራን ወደ ምዕራባውያኖቹ ወርውሬ ባህሩን እቀበላለሁ፣ ምክንያቱ የኤርትራ ህዝብ ኢሳያስን አይደግፍም፣ ሻዕቢያን አይደግፍም ብለህ ሚስካልኩሌት ደግሞ አረክ ዶክተር አብይ። ይሄ ግን ስህተት ነው። ስማ፣ ሻዕቢያ ማለት ህዝብ ማለት ነው በአረብኛ። እና እኛ ኤርትራውያኖች ማለት ነው ለኢሳያስ አፈወርቅ፣ ለህግደፍ፣ ለሻዕቢያ ትንፋሳችን ትንፋስ ሆኖ አይሰማንም። ህይወታችን ህይወቱ፣ ገንዘባችን ገንዘብ ሆኖ አይሰማንም። እኔ ማለት ነው ሳምቡዬ ይሁን ልቤ ይሁን ትንፋሼ ይሁን እሰጣለሁ ለኢሳያስ አፈወርቅ 1000 ዓመት እንዲኖርልኝ። 1000 ዓመት ይንበረልካ። ሃቦ ደስ ዝበለካ። Explain your thoughts፣ ሓሳባትካ ኢኻ ገሊፅካ ዘለኻ ወድነይ። So የኽብረልካ እዩ ማለት እዩ። ምክንያቱ ሓሳብ እዩ። ቤት መዘክር ሊብያ ትብፃሕ ናብ ብርጌድ ንሓመዱ እስኪ። በዓል ጆን ብላክ መዓል ውፉይ ሰብ ኮይንኩም ሰብ ክትመርሑ ገርመካ እዩ። ታሪክ ዘይብሉ ህይወት እዩ። እዚኦም ብኣኹም ዝምርሑ ሰባት ህይወት ዘይብሎም ሰባት ጥራይ ክኾኑ ኣለዉ። ታሪክ ዘይብሎም ስቕ ኢሎም ኣለዉ። ህይወት ዘይብሎም በቃ ኣብዚ ሰብ ሙሉእ ሰብ ዘይብሎም ጎደሎ ፍጡር ሰብ ዘይኮኑ ሰባት ጥራይ እዮም ብኣኹም ዝምርሑ። እስኹም ሲ ማዘርፋክ ንስኹም ሲ ሓንቲ ስማዕ ነገር ንስኹም ሲ ታሪክ ናይ ፋዘርኩም ኣይትፈልጡን እዮም። ብኸመይ ፋዘርኩም ብኸመይ ታሪክ ናቱ ጌርኩም ኣይትፈልጡን እዮም። ኣብዚ መፂኹም ስቕ ኢልኩም ህዝቢ ስቕ ኢልኩም ተናውፁ። ኣብ ማእኸል እዩ በቃ ሲኢለ፣ ኣብ ማእኸል ዝተወልደ ማለት እዩ ሲኢለ። ክዛረብ ደሊስ ከመይ ገይረ ፌመስ ክኸውን ገለ ወይ ዝኾነ ሓሳብ ክገልፅ ደሊ ነይረ ኣብ ቲክቶክ። ይብፅሐካ እንዲ እቲ 21፣ 20 ልዕሊኡ ዘሎ ዓመት ማ ኢንቮልቭ ግበር፣ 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 ግበር እዩ ዝብለካ እሞ ሓሳብ ክገልፅ ኢለ ነይረ፣ ግን በበይ ክጅምር ኢሉ ጨኒቑ ዓይኒ ደኣ ጀሚረ ኣብ ማእኸል ኣትዩ ማለት እዩ። ዳይቭ ገይረ ኣትዩ። ዌልካም ኢልና ኣለና ማለት እዩ ንስኻ። እይ። ተስፋ ኣለና ንብለኩም። ነዚኦም እንተውዲቐዮም ኣነ ከዓ ፅባሕ ንጎሶም ንዓይ ከውድቑን እዮም። ኣነ ናይዚኦም ፀላኢ ክኾን ኣይደልን እየ። ናይ ስርዓት ግን ፀላኢ እየ። ፀላኢ እዩ ስርዓት፣ ናይ ህዝቢ ኤርትራ ፀላኢ። ንዓይ ንውልቀይ ኣይኮነን። ንሕና ተረባሕቲ ክንኾነሉ መገዲ ግን ክንፈጥር ኣለና። ንስመራ ዝኸዱ ሰባት እኳ ደኒኖም ይኣትዉ፣ ደኒኖም ይወፁ። ተረዲኩም? ሰብ ይነብዕ እዩ ዘሎ ውሽጡ። ንስኹም ትስሕቁ ትህልዉ ትኾኑ። እዚኦም ከይዶም ነይሮም፣ ተቐቢሎሞም፣ ኣቢሎሞም። ሓፈሻ ግን እቲ ርእይቶኹም ናበይ ገጹ እዩ ዝኸይድ ማለት እዩ? ገሊኦም ፖለቲካን መንፈሳውነትን ትብሉ፣ ገሊኹም መቸም ጤል ዘይትበልዖ ሰብ ዘይዛረቦ ነገር የለን። ፖለቲካ ንዓይ ወዲ ሓወቦይ ኣይኮነን፣ ወዲ እኮይ ኣይኮነን፣ ክዛረበሉ ይደሊ፣ ክሰብከሉ ይደሊ። ብዛዕባ ሃገርካ ምዝራብ ፖለቲካ ኣይኮነን፣ ጨዋነት ክርስትና እዩ። ኣነ ኣብዚ ቆይመ ዘለኹ ስለ ሃገረይ እንዳጸለኹ፣ ነቲ ህዝቢ እውን ናጽነቱ ክወጸሉ፣ ሰሪሑ ዝበልዐሉ፣ ምስ ጎረቤቱ ዝናገደሉ መዓልቲ እየ ዝጽሊ ዘገልግል እምበር፣ ፖለቲካ ኣይኮነን። ፖለቲካ ናይ ገዛእ ርእስኹም ረብሓ ክኸውን ይኽእል እዩ። ስለዚ ከመይ ገይሩ ሰብ ይፋቐር እዩ ትምህርቲ። ሕጂ ናብኡ ትጠውይዎ እንድሕር ኮይንኩም ወይ ድማ ከምኡ ትብሉ ተኾይንኩም፣ ስለ ሃገርኩም ስለ ዓድኹም ኣይትዛረቡ ዝብል ኣረኣእያ እንተሃልይኩም መድከም ኢኹም እዩ ማለት እዩ። እቶም ስቕ ዝበሉ ካህናት ከማን የሕርቐና ኣሎ። እቶም እንዳረኣዩ እንዳተዓመፀ ስቕ ዝብሉ ይሕምመና ኣሎ። ንሕና ኣሕዋት ካህናት ኣለውና፣ ኣሕዋት ወተሃደራት ኣለውና። ስለዚ ወሊዶም ደመወዝ፣ ወርሓዊ ደመወዞም ቆልዑ ከዕቢ ይክእልን። ገዛ ክራይ ሰማይ፣ ኣስቤዛ ሰማይ፣ ንሶም ንመንግስቲ እንዳተገዝኡ ጥርሑ ዝግዝኡ። ትኽክል እዩ። ስለዚ ጥቕልል ከብላ ከለኹ ብናይ ዲቁ ዘረባ ማለት እዩ፣ ቅድም ከም ዝበልክዎ ብዙሕ ግዜ ፖለቲካ ማለት ብዛዕባ ዝስምዐካ ትዛረብ ኢኻ፣ ብዛዕባ ዓድኻ ትዛረብ ኢኻ። ማለት ከም ሓደ መንእሰይ ኮይንካ ማለት እዩ ሓሳብካ ትገልጽ ኢኻ። ፍልጠት ክህልወካ ይኽእል፣ ዘይክህልወካ ይኽእል። እቶም ብኡ እተማሃሩ ሰባት ብኡ እዮም ዝቕጽሉ። እቶም ብኡ ዘይተማሃርና ሰባት ከኣ ማለት እዩ ምስ ካሊእ ምትሓዝ ጌርና ብዝኾነ ጉዳይ ኣልዒልና ከነውግዕ ንኽእል ኢና ማለት እዩ። ስለዚ ኣነ እውን ዝመሰለኒ ሓሳብ እየ ዘንጸባርቕ። ብፍላይ ከኣ ማለት እዩ ኬድካ ኬድካ እቲ ሓሳብ ናተይ ውልቃዊ። ውልቃዊ ርእይቶ ምዃኑ ክትኣምኑሉ ዝግባእ ዝብል ኣረኣእያን ኣመለኻኽታን ኣለኒ። ሎማዓንቲ ቪድዮ እዚ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ ኣብ መወዳእታ እውን ሸር ፈለው ስለ ትብሉ ኣዝየ ኣዝየ ዘመስግን። የቐንየለይ ክብለኩም እየ ዝደሊ። ልዋም ቅነ። ቻው። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።